ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 13 ጥሪ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እናዓደምኩ ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታቱ ክፍልም። ቀዳማይ ስሉሳዊ ኣኼባ ኮሚቴ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልያን ኣብ ካይሮ ተቓኒዑ። ልኡኽ ኤርትራ ኣብ ፍሉይ ዋዕላ መራሕቲ ሃገራት ሕብረት ኣፍሪቃ ተሳቲፉ። ማሕበር ሓካይም ኤርትራ መበል 26 ዓመታዊ ዋዕላ ኣብ ኣስመራ ኣካይዱ። ጃፓንን ኣሜሪካን ዘካየድኦ ዓመታዊ ሓበራዊ ወተሃደራዊ ልምምድ ኣብ ግዝኣት ጃፓን ከም ዘካየዳ ተቓሊሑ። ሰራዊት ፈረንሳ ኣብ ከተማ ኣብየቼ ንዝጸንሐ መዓስከሩ ንመንግስቲ ጫድ ከም ዘረከበ ተሓቢሩ። ፖላንድ ናብ ሩስያ ትጓዓዝ ዝነበረት ነፋሪታ ብክሊ ኣየራ ከይትሓልፍ ከም ዝኣገደት ስሎቫክያ ወቒሳ። ቀዳማይ ስሉሳዊ ኣኼባ ኮሚቴ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልያን ብ11 ጥሪ ኣብ ካይሮ ተቓኒዑ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ፣ ሚኒስተር ጉዳያት ወጻኢ ግብጺ ዶክተር በድር ዓብዱልዓጥን ሚኒስተር ጉዳያት ወጻኢ ፈደራላዊት ሪፓብሊክ ሶማልያ ኣሕመድ ሙዓልም ፈቒን ኣብ ዝርከቦም ኣብ ምሕያል ዞባዊ ምትሕብባር ከምኡውን ሰላምን ጸጥታን ቀርኒ ኣፍሪቃ ብዕምቆት ዘትዮም። ፕሬዚደንት ኢሳያስ ኣፈወርቂ፣ ፕሬዚደንት ዓብዱልፈታሕ ኣሲስን ፕሬዚደንት ሓሰን ሼክ ማሕሙድን ብ10 ጥቅምቲ 2024 ኣብ ኣስመራ ድሕሪ ዝገበሮ ስሉሳዊ ርክብ ኣብ ዘውፅኦ ሓበራዊ መግለጺ፣ ዝምድና ሃገራቶም ንምምዕባልን ንምዕማቑን ከምኡውን ኣብ ዞባውን ኣህጉራውን ጉዳያትን ሓበራዊ ኣገዳስነት ኣብ ዘለዎም ጂኦፖለቲካዊ ምዕባለታትን ዝግበር ፖለቲካዊ ምምኽኻር ንምዕዛዝ ብሚኒስትራት ጉዳያት ወጻኢ ዝቖመትን ስሩዕ ርክባት እተካይድን ሓበራዊት ኮሚቴ ክትቀውም ምስምምዖም ዝዝከር እዩ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብቲ ዕለት ምስ ሚኒስተር ጉዳያት ወጻኢ ግብጺ ዶክተር በድር ዓብዱልዓጢ ኣብ ዝገበሮ ርክብ፣ ኣብ ዓውድታት ቁጠባዊ ልምዓትን ክልተኣዊ ምትሕብባርን ዘሎ ዝምድናታት ንምድንፋዕ ዘትዮም። ልኡኽ ኤርትራ ኣብ ኡጋንዳ ኣብ ዝተኻየደ ፍሉይ ዋዕላ መራሕቲ ሃገራት ሕብረት ኣፍሪቃ ተሳቲፉ። ካብቲ ቦታ ዝበጽሐና ትሕዝቶ ብመልክዕ ጸብጻብ ተዳልዩ ኣሎ። ገረ መስቀል ገረዝግሄር ከቕርቦ እዩ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ካብ 9 ክሳብ 11 ጥሪ ኣብ ካምፓላ ኡጋንዳ ኣብ ዝተቓንዐ ፍሉይ ዋዕላ መራሕቲ ሃገራት ሕብረት ኣፍሪቃ ኣብ ኣጠቓላሊ መደብ ምምዕባል ሕርሻ ኣፍሪቃ ተሳቲፉ። ኣጠቓላሊ መደብ ምምዕባል ሕርሻ ኣፍሪቃ ኣብ 2003 ዝተበገሰ ኣካል ናይ ክፍለ ዓለማዊ ኣጀንዳ 2063 ሕብረት ኣፍሪቃ ኮይኑ፣ ኣብ ጽላት ሕርሻ ዓይነታዊ ለውጢ ንምምጻእን ምህርቲ ንምኽዕባትን ዝዓለመ መደብ እዩ። እቲ ዋዕላ ብ9 ጥሪ ብደረጃ ሚኒስትራት ሕርሻ፣ ብ10 ጥሪ ብሓባራዊ ኣኼባ ሚኒስትራት ሕርሻን ሚኒስትራት ጉዳያት ወጻእን፣ ብ11 ጥሪ ከኣ ብደረጃ መራሕቲ ሃገራት ሕብረት ኣፍሪቃ እዩ ተኻይዱ። ልኡኽ ኤርትራ በብደረጅኡ ኣብ ዝተኻየደ ሰፊሕ ዘተ፣ ኤርትራ ኣብ ርእሰ ምርኮሳ፣ ማሕበራዊ ፍትሒ፣ ዋንነት መደባትን ህዝባዊ ተሳትፎን ዝተሰረተ መደብ ሃገራዊ ልምዓት ከም እትኽተል፣ ምምዕባል ጽላት ሕርሻን ምርግጋጽ ውሕስነት መግብን ድማ ቀዳምነት ናይ ቀዳምነታት ሃገራዊ ልምዓታ ከም ዝኾነ ገሊጹ። ኤርትራ ቅድሚ 2013 ትሰርሓሉ ዝነበረት ቴማ ምርግጋጽ ውሕስነት መግቢ ዝብል ምንባሩ፣ ካብ 2013 ክሳብ 2020 ናብ ምርግጋጽ መኣዛዊ ውሕስነት መግቢ ከም ዝተመሓየሸ፣ ካብ 2021 ጀሚሩ ከኣ ናብ ምርግጋጽ ድሕነቱ ዝተሓለወ መኣዛዊ መግቢ ከም ዝማዕበለ ዘብርህ ልኡኽ ኤርትራ፣ ካብ 2024 ክሳብ 2028 ዝዝርጋሕ ሃገራዊ ስትራቴጂያዊ ውጥን ሕርሻ ብምስኣል፣ ኣብ ልምዓት ምሕደራ መሬት፣ ልምዓት ኣእካል፣ ልምዓት ጥሪት፣ ዝተዋሃደን ዘላቕን ሓገዝ ንምምሕያሽ መነባብሮን ሕርሻዊ ፍርያምነትን፣ ከምኡውን ምምዕባል ትካላውን ሰብኣውን ጸጋታት ኣበርቲዓ ትነጥፍ ከም ዘላ ዘርዚሩ። ባህርያዊ ጸጋታት ንምዕቃብን ንምምዕባልን ዝዕመም ዘሎ ስራሕ ዛጊት ልዕሊ 800 ዝተፈላለየ ዓቐን ዘለዎም ዲጋታት ከም ዝተሃንጹ፣ ኣብ ልዕሊ 546,000 ሄክታር መሬት ናይ ምዕቃብ ሓመድ ንጥፈታት ከም ዝተዓመ፣ ዓይነታዊ ፍርያምነት ንምኽዕባት ዝዓለመ ቴክኖሎጂ ንምትእትታው ይስራሕ ከም ዘሎ፣ ከም ውጽኢቱ ፍርያምነት ፍረታት ብ71 ዕጽፊ፣ ፍርያምነት ኣሕምልቲ ድማ ብ600 ሚእታዊት ከም ዝወሰኸ፣ ከምኡውን ልምዓት ተምሪ ንምስፋሕ ክሳብ 2026 ኣስታት 200,000 ገረብ ተምሪ ንምትካል መደብ ከም ዘሎ ኣረዲኡ። ኣብ ውጽኢት እንስሳ፣ ጸባ፣ እንቋቑሖን መዓርን ከኣ ዘተባብዕ ገስጋስ ከም ዝተመዝገበ ገሊጹ። እቲ ዋዕላ ኣብ መወዳእታ ስትራቴጂን ውጥን ትግባረን ካብ 2026 ክሳብ 2035 ዝርጋሕ ናይ 10 ዓመታት ኣጠቓላሊ መደብ ምምዕባል ሕርሻ ኣፍሪቃ፣ ከምኡውን ኣዋጅ ካምፓላ ንምድንፋዕ ሓቋፊ ስርዓተ ፍርያምነት ሕርሻ ንዘላቒ ቁጠባዊ ዕብየትን ተኻፋሊ ብልጽግናን ኣጽዲቑ። ኣዋጅ ካምፓላ ሕርሻዊ ምህርቲ ክሳብ 2036 ብ45 ሚእታዊት ክብ ምባል፣ ኣብ እቶት ሕርሻ ዘጋጥም ምብኻን ብ50 ሚእታዊት ምንካይ፣ ኣብ ሕድሕድ ዝግበር ንግዲ ውጽኢት ሕርሻ ብሰለስተ ዕጽፊ ክዓቢ፣ ከምኡውን ዘቤታዊ ምምስራሕ መግቢ ክሳብ 2036 ብ35 ሚእታዊት ክዓቢ ዝብል ሸቶታት ዘለዎ እዩ። ማሕበር ሓካይም ኤርትራ ብ11 ጥሪ መበል 26 ዓመታዊ ዋዕላ ኣብ ኣስመራ ሆቴል ኣስመራ ፓላስ ኣቃኒዑ። ፕሬዚደንት ማሕበር ፕሮፌሰር ነጋሲ ለኣከ ኣብ ዘስምዖ መኽፈቲ ቃል፣ ኣብ ዓመታዊ ዋዕላ ማሕበር ሓካይም ኤርትራ ኣብ ምዕባለ ጽላት ሕክምና ዘተኮረ መጽናዕታዊ ጽሑፋትን ስነ ፍልጠታዊ ወረቓቕትን ብኣባላት ከም ዝቐርብ፣ እዚ ድማ ኣብ ዕለታዊ ንጥፈታት ሕብረተሰብን ሞያን ሕክምናን ዓብዪ ኣስተዋጽኦ ከም ዝህልዎ ገሊጹ። ማሕበር ሓካይም ኤርትራ ብዝተፈላለየ ምኽንያት ተመሳሳሊ ዋዕላ ካብ ዘየካይድ ንውሕ ዝበለ ግዜ ከም ዝገበረ ዝሓበረ ፕሮፌሰር ነጋሲ፣ ኣባላት ማሕበር ጥዕና ጠቀስ መጽናዕታዊ ወረቓቕቲ ንኸቕርቡ ብማሕበር ምትብባዕ ከም ዝግበረሎም ኣብሪሁ። ኣብቲ ዋዕላ ኣብ ምንካይ ሞት ኣዴታት፣ ተጻዋርነት መድሃኒታት፣ ጠንቅታት ዓባይ ሰዓል መዓናጡ፣ ኣፍልጦ ወነንቲ ጥሪት ኣብ ምስፍሕፋሕ ብሕማም ብሩሴላ፣ ከምኡውን ተጻዋርነት ሕማም ዓሶ ኣብ ዝብሉን ካልኦት ጥዕናዊ ዛዕባታትን ዘተኮረ ትሽዓተ መጽናዕታዊ ወረቓቕቲ ብክኢላታት ቀሪቡ። ኣብ መወዳእታ ተሳተፍቲ ኣብ ዝርግሐ ማሕበር፣ ተራ ማሕበር ኣብ ምምሕያሽ ደረጃ ኣባላት፣ ምቋም ኮሚቴ መጽናዕቲ፣ ምድላው መርበብ ሓበሬታን መተግበሪ ሞባይልን ኣብ ዝብሉን ካልኦትን ዛዕባታት ብዕምቀት ዘትዮም። ካብ ዝምስረት 30 ዓመታት ኣቑጺሩ ዘሎ ማሕበር ሓካይም ኤርትራ ልዕሊ 200 ኣባላት ኣለውዎ። ኣብ ንኡስ ዞባ ሰንዓፈ መደብ ትምህርቲ ንዓበይቲ ሸትኡ ንኽወቅዕ ኣመሓደርቲ ከባቢ ኣበርቲዖም ክሰርሑ ከም ዝግባእ ተሓቢሩ። ብ6 ጥሪ ኣብ ከተማ ሰንዓፈ ኣብ ዝተኻየደ ገምጋም፣ ሱፐርቫይዘር ትምህርቲ ንዓበይቲ ኣብቲ ንኡስ ዞባ መምህር ኪዳነ ማርያም ንጉሰ ኣብ ዘቕረቦ ጸብጻብ፣ ኣብ 2024 ኣብ ሰለስተ ምምሕዳራት ከባቢ ምብራቓዊ ኣጻድፍ ኣብ 16 ዓድታት ን495 ዜጋታት መደብ ትምህርቲ ንዓበይቲ ከም ዝተዋህበ ብምግላጽ፣ ኣመሓደርቲ ከባቢ ብዘይ ብቑዕ ምኽንያት ትምህርቶም ዘቋርጹ ኣብ ምምዓድን ምትብባዕን ክነጥፉ ጸዊዑ። እቲ መደብ ኣብ ዝሓለፈ ዓመታት ኣተባባዒ ውጽኢት ከም ዝተረኽቦ ብምብራህ፣ ኣብ ምሕድግ ዝበለ ከባቢታት ዝርከቡ ዜጋታት ዕድል ትምህርቲ ዝረኽብሉ ባይታ ንምፍጣር ዝምልከቶም ኣካላት ብውህደት ክሰርሑ ተላብዩ። ግዝያዊ ሓላፊ ኣሃዱ ማሕበራዊ ኣገልግሎት መንእሰይ ግርማይ ገብረሂወት ብወገኑ፣ መሃይምነት ምጥፋእ ሓደ ካብ መዐቀኒታት ምዕባለ ሕብረተሰብ ምዃኑ ብምጥቃስ፣ ነቲ መደብ ንምዕዋት ናይ ኩሉ ዜጋ ተሳትፎ እኳ እንተኾነ፣ ብፍላይ ኣመሓደርቲ ከባቢ እጃሞም ከበርክቱ ተማሕጺኑ። ተሳተፍቲ ብወገኖም፣ ዘይምቹእ ኣቀማምጣ ምብራቓዊ ኣጻድፍ ንመደባት ምጥፋእ መሃይምነት ብኣሉታ ይጸልዎ ስለ ዘሎ፣ ምጥርናፍ ዓድታት ክድፍኣሉ፣ መደብ ምጥፋእ መሃይምነት ንምሕያል ድማ ጽዑቕ ጎስጓሳት ክካየድ ተላብዮም። ነበርቲ ምምሕዳር ከባቢ ጸዓዘጋ ንኡስ ዞባ በሪኽ ገንዘቦምን ጉልበቶምን ኣወሃሂዶም ዝሰርሕዎ ንመጸበይን መሕረስን ነፍሰ ጾራት ዘገልግል ክፍልታት ብ11 ጥሪ ተመሪቑ። ኣብቲ ዕለት ብተወሳኺ ንቤት ትምህርቲ መባእታ ማእከላይን ካልኣይን ደረጃ ተከለ ዓገባ ዝውዕል ናውቲ ጸሓያዊ ጸዓት ተዋዲዱ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣብ ዘስምዖ ቃል፣ ህዝቢ ንዝወሰዶ ኣብነታዊ ተበግሶ ብምምጓስ ካልኦት ዓድታት ክስዕብኦ ተላብዩ። ኣብ መደበር ጥዕና ጸዓዘጋ ተሃኒጹ ዘሎ መጸበይን መሕረስን ነፍሰ ጾራት ሰለስተ ክፍልታት፣ ከምኡውን ዘመናዊ ዓይኒ ምድርን ዝተማልአ መሕጸብ ሰብነትን ከም ዘጠቓልል ሓላፊ ኣገልግሎት ጥዕና እቲ ንኡስ ዞባ ኣቶ ኣማን ሓድሽ ገሊጹ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ብግዲኡ፣ ነበርቲ ምምሕዳር ከባቢ ጸዓዘጋ ዝወሰድዎ ተበግሶ ነቲ መንግስቲ ማሕበረ ቁጠባዊ ብድሆታት ዜጋታት ንምቅላል ዘካይዶ ዘሎ ጥሙር ልምዓታውን ትሕተ ቅርጻውን መደባት ዝድርዕ ምዃኑ ብምጥቃስ፣ ብዝለዓለ ክቕጽል ኣዘኻኺሩ። ኣብ መወዳእታ ኣብቲ ስራሕ ልዑል ኣበርክቶ ንዝነበሮም ወረቐት ምስክር ተዓዲሉ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብዝትካእ ደም ዘይትትካእ ህይወት ንምድሓን ዝጀመርዎ ልግሲ ደም ኣብ 2025 ብዝተወደበ መልክዕ ከም ዝቕጽልዎ ኣረጋጊጾም። ንሳቶም ነዚ ዝገለጹ ብ12 ጥሪ ብጥርኑፍ ንሻውዓይ ግዜ ብወለንትኦም ደም ኣብ ዝለገስሉ ኣጋጣሚ እዩ። ኣቦ ወንበር ማሕበር ኣቶ ጀማል ሳልሕ ኣብ ዝሃቦ ሓበሬታ፣ ሳላ ብቐጻሊ ዝካየድ ጎስጓሳት ቁጽሪ ብወለንታ ደም ዝልግሱ ኣባላት እናሰሰነ ይመጽእ ከም ዘሎ ብምጥቃስ፣ ብሰንኪ ሕጽረት ቀረብ ደም እትሓልፍ ህይወት ከም ከይትህሉ ዝከኣሎም ከም ዝገብሩ ገሊጾም። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ነርስ ዑቕባይ ዮሃንስ ድማ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ንዝወሰድዎ ተበግሶ ብምምጓስ፣ ካልኦት ማሕበራትን ኣካላትን ነዚ ቅዱስ ተግባር ብምስዓብ ስሩዓት ለገስቲ ክኾኑ ኣዘኻኺሮም። ኣብቲ ዕለት ደም ዝለገሱ ንኤሪና ኣብ ዝሃብዎ ሓበሬታ፣ ዝትካእ ደም ብምልጋስ ህይወት ክድሕን ካብ ምርኣይ ዝዓቢ ዓስቢ ከም ዘየለ ብምጥቃስ፣ ኣብ መጻኢ ብዝለዓለ ውዳቤ ከም ዝደፍእሉ ኣረጋጊጾም። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጃፓንን ኣሜሪካን ዘካየድኦ ዓመታዊ ሓባራዊ ወተሃደራዊ ልምምድ ትማሊ 12 ጥሪ ኣብ ግዝኣት ጃፓን ከም ዘካየዳ ተቓሊሑ። እቲ ልምምድ ወተሃደራዊ ዓቕሚ ናይተን ሃገራት ንምውህሃድ ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካን መሻርኽታን ገስጋስ ቻይና ንምግታእ ከካይድኦ ዝጸንሓ ወተሃደራዊ ምንቅስቓሳት ክኸውን ከም ዝኽእል ተንተንቲ ይእምቱ። ኣብቲ ልምምድ ካብ ፊሊፒንስ፣ ካናዳን መሻርኽቲ ዝበሃላ ካልኦት ሃገራትን ዝመጸ ሰራዊት እውን ከም ዝተሳተፈ እዩ ዝግለጽ ዘሎ። መንግስቲ ቻይና፣ ኣሜሪካ ኣብቲ ዞባ ትኽተሎ ዘላ ፖሊሲ ግጉይ ንዝኾነ ዘየርብሕን ምዃኑ ብምጥቃስ፣ ኣብ ልኡላውነት፣ ጸጥታን ረብሓታትን ሃገሩ ዝግበር ምትእትታው ዓጸፋ ከም ዝምልሰሉ ክሕብር ጸኒሑ እዩ። ካብ ጫድ ክወጽእ ጀሚሩ ዘሎ ሰራዊት ፈረንሳ ኣብ ከተማ ኣቤቼ ንዝርከብ መዓስከር ንመንግስቲ እታ ሃገር ከም ዘረከበ ተሓቢሩ። ኣብቲ ናይ ምርኽኻብ ስነ ስርዓት ሚኒስተር ምክልኻል ጫድን ሰበስልጣን ፈረንሳን ተረኺቦም ነይሮም። ሚኒስተር ምክልኻል ጫድ ኢሳካ ማሩዋ ኣብ ዝሃቦ መግለጺ፣ ሰራዊት ፈረንሳ ዝወጻሉ ናይ መወዳእታ መደብ ግዜ 31 ጥሪ 2025 ከም ዝኾነ ኣነጺሩ። ሰራዊት ፈረንሳ ኣብ ከተማ ፊያ ላርጆ ንዝጸንሐ መዓስከሩ ብ26 ታሕሳስ 2024 ንመንግስቲ ጫድ ከም ዘረከበ ዝፍለጥ እዩ። ሰራዊቱ ኣንጻር ሽበራ ክምክት ዓቕሚ ከም ዘለዎ ዝጠቐሰ መንግስቲ ጫድ፣ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ወርሒ ሕዳር 2024 ከብቅዕ ከም ዝወሰነ ጸብጻባት ይሕብሩ። ሴኔጋልን ኣይቮሪ ኮስትን እውን ኣብ መሬተን ተዋፊሩ ዝጸንሐ ሰራዊት ፈረንሳ ክወጽእ ኣብ ወርሒ ታሕሳስ 2024 ከም ዝወሰና ዝዝከር እዩ። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንዝጸንሐት ሰራዊት ብውሳነ ናይተን ሃገራት ከም ዝሰሓበቶ ኣይርሳዕን። ሽበራ ንምቅላስ ብዝብል ምኽንያት ኣብ ዞባ ምዕራብ ኣፍሪቃ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ንጸጥታ ናይቲ ዞባ ካብ ምኽራር ሓሊፉ ዘምጽኦ ፋይዳ ከም ዘየለ ናይ ቀረባ ተዓዘብቲ ይጠቕሱ። ፖላንድ ንልኡኽ ባይቶ ጽዒና ናብ ሩስያ ትጓዓዝ ዝነበረት ነፋሪት ሃገሩ ብክሊ ኣየራ ከይትሓልፍ ከም ዝኣገደት መንግስቲ ስሎቫክያ ወቒሱ። እቲ ጉጅለ ልኡኽ ስሎቫክያ ምስ ኣባላት ባይቶን ሰበ ስልጣን መንግስትን ሩስያ ኣብ ጉዳይ ቀረብ ባህርያዊ ጋዝ ዘተኮረ ዝርርብ ከካይድ ናብ ሩስያ ይጓዓዝ ከም ዝነበረ እዩ ዝግለጽ ዘሎ። ይኹን እምበር ፖላንድ ክሊ ኣየራ ክትዓጹ ብምውሳና እቲ ልኡኽ መገዱ ብቸክ ሪፓብሊክን ጀርመንን ክቕይር ከም ዝተገደደ መንግስቲ ስሎቫክያ ብተወሳኺ ሓቢሩ። መንግስቲ ስሎቫክያ ዩክሬን ብግዝኣታ ኣቢሉ ክለኣኽ ዝጸንሐ ባህርያዊ ጋዝ ደው ንምባል ድሕሪ ዝወሰደቶ ውሳኔ፣ ሃገሩ ቀረብ ባህርያዊ ጋዝ ሩስያ እትረኽበሉ ካልእ መገዲ ንምንዳይ ከም እትሰርሕ እዩ ዝገልጽ ዘሎ። ቀዳማይ ሚኒስተር ስሎቫክያ ሮበርት ፊኮ፣ ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ብምቁራጽ ነቲ ኲናት ብሰላማዊ መገዲ ንኽፍታሕ ክጽዕራ እዩ ዝጽውዕ ዘሎ። ቀዳማይ ሚኒስተር ፊኮ ኣብ መወዳእታ 2023 ኣብ ስልጣን ድሕሪ ምምጽኡ፣ ሃገሩ ንዩክሬን እትገብሮ ወተሃደራዊ ደገፍ ናይ ምቁራጽ ስጉምቲ ከም ዝወሰደ ጸብጻባት ይሕብሩ። ኣብ ሰፊሕ ክፋል ከተማ ሎስ ኣንጀለስ ክፍለ ሃገር ካሊፎርኒያ ተኸሲቱ ዘሎ ሓደጋ ባርዕ ብብርቱዕን ደረቕን ንፋስ ተደፊኡ ናብ ሰፊሕ ከባቢታት ይልሕም ብምህላው መጠን ዘውርዶ ክሳራታት ከም ዝዛየደ ተገሊጹ። በቲ ብ7 ጥሪ ዝተኸስተን ብሰፊሕ መልክዑ ዝቕጽል ዘሎን ባርዕ ናይ ዝሞቱ ሰባት ቁጽሪ 24 ከም ዝበጽሐ ዝሓበሩ ሰብ መዚ ሲቪላዊ ድሕነት ደሃዮም ዝጠፍአን ብኸቢድ ዝቖሰሉን ሓያሎ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል ይገልጹ። ብመሰረት ሓበሬታ ሰብ መዚ ክፍለ ሃገር ካሊፎርኒያ በቲ ባርዕ ልዕሊ 9,000 ሄክታር መሬት ክህሞኽ እንከሎ ልዕሊ 12,000 ኣባይቲ፣ ንግዳዊ ትካላት፣ መካይንን ካልእ ትሕተ ቅርጽን ከም ዝዓነወ ተፈሊጡ። እቲ ባርዕ ብዝፈጠሮ ስግኣት ልዕሊ 150,000 ነበርቲ ናብ ውሑስ ከባቢ ክግዕዙ ከም ዝተገደዱ፣ ልዕሊ 300,000 ሰባት ድማ ብዘይ ሓይሊ ኤሌክትሪክ ከም ዝተረፉ እዩ ዝሕበር ዘሎ። ኣሃዱታት መጥፋእቲ ሓዊ ብሄሊኮፕተራት ተሰኒዮም ዘካይድዎ ዘለዉ ሓያል ስርሒት ዛጊት 11 ሚእታዊት ናይቲ ባርዕ ጥራይ ኣብ ምቁጽጻር ክውዕል ከም ዝኸኣለ እዩ ዝግለጽ ዘሎ። እቲ ባርዕ ኣብ ታሪኽ ከተማ ሎስ ኣንጀለስ እቲ ዝዓበየ ክሳራ ዘውረደ ምዃኑ እዮም ጸብጻባት ዝሕብሩ። ሓለዋ ሰውራ ኢራን ዝተራቐቐ ሚሳይላት ዝፈርየሉን ዝኽዘነሉን ሓድሽ ትሕተ ባይታዊ መዓስከር ከም ዝሃነጸ ኣፍሊጡ። ኣዘዝቲ ሓለዋ ሰውራ ኢራን ሜጀር ጀነራል ሁሴን ሰላሚን ብርጋዴር ጀነራል ኣሚር ዓሊ ሓጂዛድን ኣብቲ ትሕተ ባይታዊ መዓስከር ምብጻሕ እናፈጸሙ ዘርኢ ተንቀሳቓሲ ስእሊ ብመንግስታዊ ማዕከን ዜና ኢራን ተዘርጊሑ ኣሎ። ሜጀር ጀነራል ሁሴን ሰላሚ ኣብ ዝሃቦ መግለጺ፣ ተጻባእቲ ሃገራት ንዝህብኦ ግጉይ ግምት ብምንቃፍ፣ ሃገሩ ሚሳይል ናይ ምፍራይ ዓቕማ ብብዝሕን ብብቕዓትን ኣብ ዝለዓለ ደረጅኡ በጺሑ ከም ዘሎ ሓቢሩ። ሜጀር ጀነራል ሰላሚ ብተወሳኺ፣ ሰራዊት ሃገሩ ኣብ ቀረባ እዋን ዝተራቐቐ ሓድሽ ዓይነት ሚሳይላት ንፈተነ ከም ዘብቅዕ ገሊጹ ኣሎ። እዚ ሓድሽ ትሕተ ባይታዊ መዓስከር ኣብ ልዕሊ ኢራን ተደጋጋሚ ጸቕጢ ንዝገብራ ዘለዋ ሃገራት ምዕራብን እስራኤልን መልእኽቲ ዘመሓላልፍ ከም ዝኾነ እዩ ዝግለጽ ዘሎ። ሓለዋ ሰውራ ኢራን ኣብ ዝሓለፈ ሳልስቲ ኣብ ዘካየዶ ልምምድ ሚሳይላትን ራዳርን ዘጠቓለለ ሓድሽ ኣጽዋር ንፈተነ ምብቅዑ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሰራዊት ኢራን ብ11 ጥሪ ናይ ሓይሊ ኣየር ወተሃደራዊ ልምምድ ኣካይዱ። እዚ ልምምድ ኣካል ናይቲ ብ4 ጥሪ ዝተጀመረን ንክልተ ኣዋርሕ ዝቕጽልን ልምምድ ከም ዝኾነ እዩ ዝግለጽ ዘሎ። ዕላማ ናይቲ ልምምድ ወተሃደራዊ ዓቕሚ ብምድንፋዕ ግዳማዊ ተጻብኦታት ንምምካት ከም ዝኾነ እዮም ኣዘዝቲ ሰራዊት ኢራን ሓቢሮም ዘለዉ። ኢራን ኣብ ወተሃደራዊ መዳይ ብተዛማዲ ቅልጡፍ ገስጋስ ካብ ዘርእያ ዘለዋ ሃገራት ምዃና እዩ ዝሕበር። መንግስቲ ኒኮላስ ማዱሮ ንሳልሳይ ናይ 6 ዓመት እብረ ንቬንዙዌላ ክመርሕ ብ10 ጥሪ ቃለ መሓላ ፈጺሙ። ፕሬዚደንት ማዱሮ ኣብ ወርሒ ሓምለ 2024 ኣብ ዝተኻየደ ፕሬዚደንታዊ ምርጫ ልዕሊ 51 ሚእታዊት ድምፂ ብምርካብ ከም ዝተዓወተ ሃገራዊ ባይቶ ምርጫ እታ ሃገር ብወግዒ ገሊጹ። ፕሬዚደንት ማዱሮ ኣብቲ ኣጋጣሚ ኣብ ዝሃቦ መግለጺ፣ ኣብ ሃገሩ ሰላም፣ ብልጽግናን ማዕርነትን ንምርግጋጽ ከም ዝሰርሕ ቃል ኣትዩ። ሃገራት ምዕራብ ነቲ ኣብ ወርሒ ሓምለ 2024 ዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ፕሬዚደንታዊ ምርጫ ኣፍልጦ ከም ዘይህብኦ እየን ክሕብራ ጸኒሐን። እዚ ከምዚ ኢሉ እንከሎ፣ ሰራዊት ቬንዙዌላ ነቲ ኣሜሪካ፣ ብሪጣንያን ኤውሮጳዊ ሕብረትን ኣብ ልዕሊ ሃገሩ ዘጽደቕዎ ሓድሽ እገዳ ኮኒኑ። እቲ እገዳ ንኣህጉራዊ ሕጊ ዝጥሕስ ናይ ዓቕሊ ጽበት ዘይሕጋዊ ስጉምቲ ከም ዝኾነ እዩ ሰራዊት ቬንዙዌላ ብ11 ጥሪ ኣብ ዘውፅኦ መግለጺ ሓቢሩ። መንግስቲ ቬንዙዌላ ኣብ ዝሓለፈ ሰሙን ኣብ ሃገሩ ዕልዋ ንምፍጻም ክንቀሳቐሱ ምጽንሖም ዝተጠርጠሩ ኣሜሪካውያን ዝርከብዎም ሸውዓተ ዕሱባት ወጻእተኛታት ኣብ ትሕቲ ቀይዲ ከም ዘእተወ ምሕባሩ ዝዝከር እዩ። ሰራዊት ቤኒን ኣብ ልዕሊ ሽበራውያን ጉጅለታት ብዘካየዶ ናይ መልሰ መጥቃዕቲ ስርሒት ልዕሊ 40 ዕጡቓት ካብ ስራሕ ወጻኢ ከም ዝገበረ ኣፍሊጡ። እቲ ሰራዊት ስርሒት ዘካየደ ሽበራውያን ጉጅለታት ኣብ ዝሓለፈ ሳልስቲ ኣብ ሰሜናዊ ክፋል ሃገሩ ኣብ ልዕሊ ዝርከብ ወተሃደራዊ መዓስከር ድሕሪ ዝፈጸምዎ መጥቃዕቲ እዩ። በቲ ምስ ኒጀርን ቡርኪና ፋሶን ኣብ ዝራኸብ ዶባት ዝተኻየደ ሽበራዊ መጥቃዕቲ 28 ኣባላት ሰራዊት ቤኒን ከም ዝተቐትሉ እዩ ዝግለጽ ዘሎ። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ምስ ሽበራዊ ጉጅለ ኣልቃዒዳ ምትእስሳር ብዘለዎ ዝተኻየደ ክኸውን ከም ዝኽእል እዩ ዝግለጽ ዘሎ። ኣብ ሰሜናዊ ክፋል ቤኒን ካብ 2021 ንድሓር ሽበራውያን ጉጅለታት ዘካይድዎ መጥቃዕታት እናዘያየደ ከም ዝመጸ ጸብጻባት ይሕብሩ። ብሰንኩ ድማ ልዕሊ 120 ኣባላት ሰራዊት እታ ሃገር ከም ዝተቐትሉ ይግለጽ። እታ ሃገር ኣብ 2022 ነቶም ሽበራውያን ንምብዳህ ልዕሊ 3,000 ሰራዊት ናብቲ ከባቢ ከም ዘዋፈረት እዮም እቶም ጸብጻባት ብተወሳኺ ዝጠቕሱ። ኣብ ክፍለ ሃገር ሳኦ ፓውሎ ብራዚል መልከፍቲ ብመንከስቲ ጣንጡ ዝመሓላለፍ ሕማም ረስኒ ደንግ ብምንሃሩ ህጹጽ ናይ እዋን ሓደጋ ድንጋጌ ተኣዊጁ። መንግስቲ ብራዚል ነዚ ስጉምቲ ዝወሰደ በቲ ሕማም ከም ዝተለኽፉ ናይ ዝተረጋገጹ ሰባት ቁጽሪ ናብ ልዕሊ 4340፣ ናይ ዝሞቱ ድማ ናብ ልዕሊ 30 ክብ ብምባል እዩ። ሚኒስትሪ ጥዕና ብራዚል ኣብ ዘውጽኦ መግለጺ፣ ዜጋታት ንምርባሕ ጣንጡ ምቹእ ዝኾነ ከባቢታት ናይ ምውጋድ፣ ከምኡውን ኣባይቶምን ከባቢኦምን ናይ ምጽራይ ስጉምቲ ክወስዱ ጸዊዑ። ብዘይካዚ፣ ሚኒስትሪ ጥዕና ብራዚል ነቲ ተኸሲቱ ዘሎ ናህሪ መልከፍቲ ንምግታእን ንምቁጽጻርን ዝሕግዝ ማእከል ክኸፍት ምዃኑ ሓቢሩ። ኣብ ብራዚል ኣብ 2024 ብመልከፍቲ ረስኒ ደንግ ኣስታት 6.5 ሚልዮን ከም ዝተለኽፉን ኣስታት 6000 ሰባት ከም ዝሞቱን ዝጠቐሱ ጸብጻባት፣ እዚ ኣሃዝ እዚ ኣብታ ሃገር ኣብ ውሽጢ 40 ዓመታት ዝለዓለ ምዃኑ ኣረጋጊጾም። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ቀዳማይ ስሉሳዊ ኣኼባ ኮሚተ ሚኒስትራት ጉዳያት ወጻኢ ኤርትራ፣ ግብጽን ሶማልያን ኣብ ካይሮ ተቓኒዖም። ልኡኽ ኤርትራ ኣብ ፍሉይ ዋዕላ መራሕቲ ሃገራት ሕብረት ኣፍሪቃ ተሳቲፉ። ማሕበር ሓካይም ኤርትራ መበል 26 ዓመታዊ ዋዕላ ኣብ ኣስመራ ኣካይዱ። ጃፓንን ኣሜሪካን ዘካየድዎ ዓመታዊ ሓበራዊ ወተሃደራዊ ልምምድ ኣብ ግዝኣት ጃፓን ከም ዘካየዳ ተቓሊሑ። ሰራዊት ፈረንሳ ኣብ ከተማ ኣቤቼ ንዝጸንሐ መዓስከሩ ንመንግስቲ ጫድ ከም ዘረከበ ተሓቢሩ። መንግስቲ ፖላንድ ናብ ሩስያ ትጓዓዝ ዝነበረት ነፋሪታ ብክሊ ኣየራ ከይትሓልፍ ከም ዝኣገደት ስሎቫክያ ወቒሳ። ንሰዓት ዝተዳለወ ዜና ኣብ ዝተፈጺሙሎ፣ ምስ ዝተረፉ መደባትና ክንገድፈኩም ብወገንና ሩኽ መዓልቲ።